ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 28 ናይ ውድድር ዓመት ዙር ጃፓን ሓሙስ 23 ግንቦት ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 120.9 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ ኣጥቂዓ ዝኸደት ጉጅለ ቀዲማ ሕንጻ ዝረገጸትላ መድረኽ ኣባል JCL ኡኪዮ ወዲ ጋንቱ ንናሆም ዘርኣይ ዝኾነ ኢጣልያዊ ሲሞነ ራካኒ ንውድድሩ ብ3 ሰዓትን 6 ደቂቕን 1 ካልኢትን ብምዝዛም ቀዳማይ ኮይኑ ሕንጻ ረጊጹ። ኣባላት ቲም ሶሉሽን ቴክ ብሪጣንያዊ ማርክ ስቲዋርትን ኢጣልያዊ ቫሌሮ ኮንትን ብቐደም ተኸተል ብ2 ካልኢትን ብ47 ካልኢትን ድሒሮም ካልኣይን ሳልሳይን ተርታ ሒዞም። ኣባል ትሬንጋኑ ፖሊጎን ቲም መትከል ኢዮብን ኣባል JCL ኡኪዮ ናሆም ዘርኣይን ብ6 ደቂቕን 32 ካልኢትን ድሒሮም መበል 37 መበል 38 ተርታ ክሕዙ እንከለዉ፣ ኣባል ዋንቲ ኒፖሪዩስ መዋእል ግርማይ ብ8 ደቂቕን 30 ካልኢትን ድሒሩ መበል 60 ተርታ ሒዙ። ዕዉት ራብዓይ መድረኽ ኢጣልያዊ ሲሞነ ራካኒ ብ11 ሰዓትን 57 ደቂቕን 39 ካልኢትን መሪሕነት ዙር ጃፓን ተረኪቡ። ናሆም ዘርኣይ ብ6 ደቂቕን 53 ካልኢትን ድሒሩ መበል 26፣ መዋእል ግርማይ ብ11 ደቂቕን 2 ካልኢትን ድሒሩ መበል 31፣ መትከል ኢዮብ ድማ ብ21 ደቂቕን 13 ካልኢትን ድሒሩ መበል 51 ተርታ ሒዙ ኣሎ። ኣብ ናይ ዓቐብ ናሆም ዘርኣይ ብ5 ነጥቢ ሻውዓይ ተርታ ክሕዝ እንከሎ፣ መዋእል ግርማይ ድማ ኣብ ናይ ብሉጽ መንእሰይ ሻውዓይ ደረጃ ሒዙ ኣሎ። ዙር ጃፓን ዓርቢ 23 ግንቦት ብሓምሻይ መድረኹ ኣብ ዝቕጽለሉ ተቐዳደምቲ 66.6 ኪሎ ሜተር ዝርሕቐታ ውድድር ከካይዱ እዮም። ጂሮ ዲ ኢታልያ ሓሙስ 23 ግንቦት መበል 12 መድረኹ ኣብ ዝቐጽለሉ፣ ሆላንዳዊ ኣባል ቲም ቪዝማ ኦላፍ ኮይጅ ዕዉት መድረኽ ኮይኑ። ኣብዛ ተቐዳደምቲ 172 ኪሎ ሜተር ዝሸፈኑላ ውድድር ዓባይ ጉጅለ ተኣኪባ ኣብ ዘካየደቶ ቅጽበታዊ ውድድር እዩ ኦላፍ ኮይጅ ቀዳማይ ኮይኑ ሕንጻጽ ረጊጹ። ወዲ ሃገሩ ኣባል ቲም ፒክኒክ ካስፐር ቫን ኡደንን ኣባል ኢኒዮስ ብሪጣንያዊ በን ተርነርን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ብነጥቢ ቀዳማይ ኮይኑ ኣብ ምምራሕ ዝርከብ ማድስ ፔተርሰን ራብዓይ ደረጃ ሒዙ። ብ49 ካልኢታት ድሒሮም ስጳኛዊ ሁዋን ኣዩሶ መበል 77፣ ሜክሲካዊ ኢሳቅ ዴል ቴሮ መበል 81፣ ኣባል ሬድ ቡል ቦርሃንስ ግሮ ፕሪሞዝ ሮግሊች ድማ መበል 85 ተርታ ሒዞም ሕንጻጽ ረጊጾም። በዚ መሰረት ኣባል ዩናይትድ ኣረብያን ኤሚሬትስ ሜክሲካዊ ኢሳቅ ዴል ቴሮ ብ42 ሰዓትን 43 ደቂቕን 28 ካልኢትን መሪሕነቱ ዓቂቡ ወጺኡ። ወዲ ጋንቱ ስጳኛዊ ሁዋን ኣዩሶ ብ33 ካልኢታት ድሒሩ ይስዕቦ። ኢጣልያዊ ኣባል ባሕሬን ኣንቶኒዮ ቲበሪ ብደቂቕን 9 ካልኢትን ድሒሩ ሳልሳይ፣ ኣባል EF ኤዱኬሽን ሪቻርድ ካራፓዝ ብተመሳሳሊ ግዜ ድሒሩ ራብዓይ፣ ስሎቬንያዊ ፕሪሞዝ ሮግሊች ድማ ብደቂቕን 26 ካልኢትን ድሒሩ ሻዱሻይ ተርታ ሒዙ ኣሎ። ብነጥቢ ማድስ ፔደርሰን ብ177 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቲም ቪዝማ ኦላፍ ኮይጅ ብ105 ነጥቢ ይስዕቦ። ኣባል ቲም ፒክኒክ ካስፐር ቫን ኡደን ብ85 ነጥቢ ሳልሳይ ተርታ ተሰሪዑ። ኢጣልያዊ ኣባል ኣስታና ሎሬንዞ ፎርቹናቶ ብ157 ነጥቢ መሪሕነት ኣንበሳ ዓቐብ ኣውሒሱ ወጺኡ። እስጳኛዊ ሁዋን ኣዩሶ ብ54 ነጥቢ ካልኣይ፣ ኢጣልያዊ ማኑዌለ ታሮዚ ብ50 ነጥቢ ሳልሳይ ተርታ ሒዙ። ሜክሲካዊ ኢሳቅ ዴል ቴሮ ንወዲ ጋንቱ ሁዋን ኣዩሶን ኣንቶኒዮ ቲበርን ኣኸቲሉ ብሉጽ መንእሰይ ናይዚ ውድድር ኮይኑ ይቕጽል። ብጋንታ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ዓርቢ 23 ግንቦት መበል 13 መድረኹ ኣብ ዝቕጽለሉ ተቐዳደምቲ 180 ኪሎ ሜተር ዝርግሐ ዘለዋ ውድድር ከካይዱ እዮም። ኣብ ዝሓለፉ መዓልታት ናይ ሪያል ማድሪድ ምዕራፉ ብተወሳኺ ሓደ ዓመት ከናውሕ ከም ዝኽእል ክንገረሉ ዝጸንሐ ክሮሽያዊ ኣከፋፋሊ ሉካ ሞድሪች ድሕሪ 13 ዓመታት ምስታ ስጳኛዊት ጋንታ ክፈላለ ምዃኑ ብወግዒ ኣፍሊጡ። ሞድሪች ቀዳም 24 ግንቦት ማድሪድ ኣብ በርናቦ ኣንጻር ሪያል ሶሴዳድ ኣብ እተካየዶ ግጥም ናይ መወዳእታ ኣብ ሜዶ ዘካየዳ ግጥም ክትከውን እንከላ፣ ኣብ ዋንጫ ክለባት ዓለም ድሕሪ ምጽዋቱ ድማ ካብታ ጋንታ ክሰናበት ምዃኑ ኣብ ናይ ኢንስታግራም ሕሳቡ ለጢፉ። ሞድሪች ኣብ ዝጸሓፎ ናይ ስንብት ደብዳበ ኣብዞም ዓመታት ንዝሓገዙኒ ደጋንታይን ኣሰልጠንተይን ብፍላይ ድማ ንፕሬዚደንት ፍሎረንቲኖ ፔረዝ ካብ መዓሙቕ ልበይ ዝነቐለ ምስጋናይ ከቕርብ ይደሊ። ኣብዞም ዓመታት ንምእማኑ ዘጸግም ህሞታት፣ ዘይከኣል ዝመስል ምልሶት፣ ናይ መወዳእታ ግጥማት ጽምብል፣ ከምኡ እውን ኣብ በርናቡ ማጂክ ዝመልኦ ምሸታት ኣጋጢሙኒ እዩ። ኩሉ ተዓዊትና ኢና እሞ ናይ ብሓቂ ሕጉስ እየ። ብጣዕሚ ኣዝየ ሕጉስ ክብል ሞድሪች ኣብ ደብዳቡ ጽሒፉ። ሞድሪች ኣብ 13 ዓመታት ናይ ሪያል ማድሪድ ጉዕዝኡ 590 ግጥማት ከካይድ እንከሎ 43 ሸቶታት ድማ መዝጊቡ። ኣብ 2018 ሽልማት ባሎን ዲኦር ዝዓተረ ሉካ ሞድሪች ኣብ 2012 ካብ ቶተንሃም ናብ ማድሪድ ካብ ዝጽንበር ንደሓር ምስ ማድሪድ ብምዃን ሽዱሽተ ጽዋኣት ሻምፒዮንስ ሊግ ኤውሮጳ ዝርከብዎም ብድምር 28 ዓበይቲ ዋናጩ ዓቲሩ። ሞድሪች ኣብዚ ክለቡ ሪያል ማድሪድ ብባርሳ ክብራ ዝተደፈረትሉ ናይ ውድድር ዓመት ኣብ 34 ግጥማት ክስለፍ እንከሎ ክልተ ሸቶ ምስ ሽዱሽተ ናይ ሸቶ ቀረብ ድማ ገይሩ። ሞድሪች ዝሓለፈ ዓመት ብሓደ ዓመት ኣናዊሕዎ ዝነበረ ውዕሉ ድሕሪ ምዝዛሙ እዩ እታ ጋንታ ውዕሉ ከተናውሓሉ ፍቓደኛ ከም ዘይኮነ ድሕሪ ምሕባራ እዩ ሉካ ካብታ ን13 ዓመታት ዝወከላ ማድሪድ ክወጽእ ኣብ ውሳነ በጺሑ። ኣሰልጣኒ ኣርሰናል ሚኬል ኣርቴታ ንናይ ክንፊ ኣጥቃዓይ ኣትለቲኮ ቢልባኦ ስጳኛዊ ኒኮ ዊልያምስ ብዛዕባ እቲ ኣብ ኤምሬትስ ክሃንጾ ዝደሊ ፕሮጀክት ብኣካል ረኺቡ ከም ዘዕለሎ ኮፍት ኦፍሳይድ ሓቢራ። ይኹን እምበር ኒኮ ዊልያምስ ንናይ ግዝኣት ባስኪ ክለቡ ቢልባኦ ሓዲጉ ናብ እንግሊዝ የቕንዕ ዶ ዝብል ሕቶ ዛጊት መልሲ ክረክብ ኣይከኣለን። ኒኮ ዊልያምስ ንነዊሕ ዝበለ ግዜ ስሙ ምስ ባርሴሎና ክተሓዝ እኳ እንተጸንሐ፣ እታ ናይ ዞባ ካታሎንያ ጋንታ ግን ኣብዚ እዋን ኣብ ልዕሊ ዊልያምስ ዝነበራ ተገዳስነት ባይታ ዘቢጡ ከም ዘሎን ኣብ ክንድኡ ንኻልኦት ተጻወትቲ ከም እትቐድም ኣብ ዝሓለፉ መዓልታት ብመንገዲ ፕሬዚደንት ኹዋን ላፖርታ ምሕባር ኣይርሳዕን። ባርሴሎና ካብ ዕድጊ ዊልያምስ ከም ዘንሰሓበት ዝተረድአት ሪያል ማድሪድ፣ ኣብ ዕድጊ እቲ ኮኾብ ተጻዋታይ ብምእታው ብክለቡ ቢልባኦ ተለጢፉሉ ንዘሎ 58 ሚልዮን ኤውሮ መልቀቂ ዋጋ ክትከፍለሉ ድልውቲ ምህላዋ ይንገር። ኣብ ስታንፎርድ ብሪጅ ገና ናይ 7 ዓመታት ውዕል ተሪፍዎ ዘሎ ኣርጀንቲናዊ ኣከፋፋሊ ኢንዞ ፈርናንደዝ ናብ ሪያል ማድሪድ ንምጽንባር ምስ ኣፍቃሪቱ ብምዃን ኣብ ከተማ ማድሪድ መንበሪ ቤት የናዲ ምህላዉ ተሓቢሩ። ጉስታቮ መንደስ ዝተባህለ ጋዜጠኛ ኣብ ዝዘርግሖ ዜና፣ ኣብዚ ሰሙን ፈርናንደዝን ኣፍቃሪቱን ኣብ ከተማ ማድሪድ ገዛ ከናድዩ ከም ዝቐነዩ ሓቢሩ። መንደዝ ወሲኹ፣ ፈርናንደስ ምስ ተዓዋቲት 15 ግዜ ጽዋእ ሻምፒዮንስ ሊግ ኤውሮጳ ሪያል ማድሪድ ክጽንበር ከም ዝወደአን ስምምዖም ግን ወግዓውነት ከም ዘይለበሰን ወሲኹ ኣረዲኡ። መግለጺ መንደዝ ወሲኹ፣ ኢንዞ ኣብ ከተማ ማድሪድ ክነብረሉ ዝኽእል መንበሪ ቤት በቲ ኣብ ኣትለቲኮ ዝጻወት ዘሎ ወዲ ሃገሩ ጁልያን ኣልቫረዝ ከም እተጠቆመን፣ እቲ ኢንዞ ክነብረሉ ዝሕሰብ ዘሎ ገዛ ድማ ጎረቤት ናይ ኣልቫረዝ ምዃኑ መንደዝ ወሲኹ ሓቢሩ። ኢንዞ ፈርናንደዝ ኣብ 2023 ኣብ ግዜኡ ክብረ ወሰን ብሪጣንያ ብዝነበረ መጠን ገንዘብ ካብ በንፊካ ናብ ቸልሲ ቅድሚ ምጽንባሩ ስሙ ምስ ሪያል ማድሪድ ተታሒዙ ምንባሩ ኣይርሳዕን። ኣብ መላእ ናይ ውድድር ዓመት ምስ ቀወምቲ ተሰለፍቲ ቸልሲ ክወርድ ዝተራእየ ኢንዞ ፈርናንደዝ፣ ሪስ ጄምስ ብማህረምቲ ካብ ጸወታ ርሒቑሉ ኣብ ዝነበረሉ ግዜ እውን ነታ ናይ ምዕራብ ለንደን ጋንታ ክሳብ መዝነት ሓለቓ ጋንታ መሪሕዋ ክኣቱ ተራእዩ። ኣብ ፋልማይ ዓመት ናይ ቸልሲ ግዜኡ ክጽገም ዝተራእየ ኢንዞ ኣብዚ ናይ ውድድር ዓመት ሽዱሽተ ሸቶ ከመዝግብ እንከሎ ሸውዓተ ድማ ናይ ሸቶ ቀረብ ገይሩ። ኢንዞ ፈርናንደዝ ብሓፈሻ ማልያ ቸልሲ ለቢሱ ኣብ ዘካየዶ 106 ግጥማት 14 ሸቶ ከመዝግብ እንከሎ 19 ድማ ናይ ሸቶ ቀረብ ገይሩ። ሪያል ማድሪድ ናይ ኢንዞ ፈርናንደዝ መስርሕ ምስ ዘይሰልጣ ድማ ንኣከፋፋሊ ሊቨርፑል ኣሌክሲስ ማካለስተርን ኣከፋፋሊ ፍራንክፈርት ሁጎ ላርሰንን ከም ኣማራጺ ቀሪባቶ ምህላዋ ሳን ስፖርት ሓቢራ። ኣኩኡ ንኣጥቃዓይ ስፖርቲንግ ሊዝበን ቪክቶር ጊዮኮረስ ንኣርሰናልን ማንቸስተር ዩናይትድን ተስፋ ዘቖርጽ ዜና ፈንዩ። ኣኮ ጊዮኮረስ ኣብ ዘርግሖ ዜና፣ ስፖርቲንግ ቅድሚ ዋንጫ ምልዓላ ናይ ስድራ ቤት ድራር ከም ዝገበሩን እቲ ሽወደናዊ ኣጥቃዓይ ድማ ኣብ ስፖርቲንግ ሊዝበን ክጸንሕ ኣብ ውሳነ ከም ዝበጽሑን ገሊጹ። እቲ ስሙ ዘይተገልጸ ኣኮ ጊዮኮረስ ኣብ ዘርግሖ ዜና፣ ኣነ ብጣዕሚ ሕጉስ እየ፣ እዚ ዘገርም እዩ። ዓሚ ኣብዚ ኢና ኔርና። ሓደ መንፈስ እዩ፣ ሓደ ዓይነት ሰባት እዩ፣ ሓደ ዓይነት ሃዋህው፣ ፍጹም ፍሉይ ኪኖ ቃላት። ትማሊ ነቲ ናይ ድራር ኣጋጣሚ ንምግላጽ እዩ ስድራ ቤት ተኣኪብና ብሓደ ድራር ኣብ ዝበላዕናሉ፣ ጊዮኮረስ ዝቕጽል ዓመት ኣብ ስፖርቲንግ ክጸንሕ ኣብ ውሳነ በጺሕና። ከምኡ ንሓስብ፣ ክጸንሕ ድማ ተስፋ ንገብር። ህላውነት ጊዮኮረስ ኣብ ስፖርቲንግ ብጣዕሚ ኢና ንፈትዎ። እዛ ሃገር ህዝባን ስፖርቲንን ንምእማኖም ዘጸግሙ እዮም ክብል ንጊዮኮረስ ንምዕዳግ ኣብ ቅልስ ንዝርከባ ኣርሰናልን ማንቸስተር ዩናይትድን ብኣግኡ ግዜን ከየባኸና ኣንፈተን ናብ ካልእ ኣጥቃዓይ ክገብራ ተላብዩ። ጊዮኮረስ ሎሚ ዓመት እውን ደጊሙ መሳጥን ትንግርታዊ ናይ ናይ ውድድር ግዜ ድሕሪ ምሕላፉ ስሙ ምስ ዓበይቲ ክለባት እንግሊዝ ክተሓሓዝ ተገዲዱ እዩ። እዚ ኣጥቃዓይ ኣብ ቀዳማይ ዓመቱ ኣብ ስፖርቲንግ 43 ሸቶ ከመዝግብ እንከሎ፣ ኣብዚ ናይ ውድድር ዓመት ድማ ካብ 51 ግጥማት 53 ሸቶ ከመዝግብ ክኢሉ። ጊዮከረስ 16.8 ሚልዮን ፓውንድ ወጻኢታት ተገይርሉ ካብ ናይ ሻምፒዮንሺፕ ጋንታ ኮቨንትሪ ናብ ስፖርቲንግ ሊዝበን ካብ ዝጽንበር ኣብ ዘካየዶ 101 ግጥማት 96 ሸቶ ኣመዝጊቡ ኣሎ። ምስ ቶተንሃም ብምዃን ጽዋእ ኤሮፕያን ሊግ ዝዓተረ ኣርጀንቲናዊ ክርስቲያን ሮሜሮ ብሉጽ ተጻዋታይ ሊግ ኤሮጳ ናይዚ ዓመት ኮይኑ ተረቒሑ። ኣብ ናይ ምድብ ግጥማት ብሰንኪ ኣጋጢምዎ ዝነበረ ማህረምቲ ኣብ ሓንቲ ግጥም ጥራይ ዝወረደ ሮሜሮ፣ ኣብ ናይ ኣውደጋ ምሕላፍ ግጥማት ግን ብዘይካ ኣብ ቀዳማይ እግሪ ኣንጻር ኤዚ ኣልካማር ኣብ ዝተረፉ ኩሎም ግጥማት ስፐርስ ልዑል ኣበርክቶ ክገብር ክኢሉ እዩ። ቶተንሃም ምስ ሮሜሮ ኣብ ዘካየደቶም ሸውዓተ ግጥማት ኤሮፕያን ሊግ ኣብቶም ሽዱሽተ ክትዕወት ተራእያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።